ቢሮ ጉዳይ መናሴ ትግራይ ዩኒቨርስቲ መቐለን አቦጊዳ ኪነ ጥበባት ማሕበርን በመትሕብባር አብ ህንፀት ሰላምን ተበግሶ ስራሕ መናሰይን መሰረት ዝገበረ ስልጠና ካብ መላእ ትግራይን ዝተውፃፅኡ 500 መናሰይ አብ ዩኒቨርስቲ መቐለ ስልጠና እናሃብ እዮም። አብ መኽፈቲ እቲ ስልጠና ተረኺቡ መልእኽቲ ዘሕለፈ ምክትል ግዜያዊ ምምሕዳር ትግራይን ሓላፊ ካቢኔ ሴክሬታርያት ሰላምን ፀጥታን ትግራይ ተጋድላይ ታደሰ ወረደ መንእሰይ ትግራይ ምንተ ሰላም ረዚን ዋጋ ከፊል ኢሉ من أسئل ما كنتي ناك خبي كسرع كنت خبركم زفلتي بيناتي أو نبرتنا أو حافتنا أو سرنا كفلعي ما أم من سينا أم قرر حزبنا زفلت وصعين بتعرف بي أبطار الله ينبي لحد سوي عمنا أكار مبدين عمنا نورنا بطعب الله تزاري سرعنا أكبر فينا فينا تتجمع مع حزام ظلنا سيدخونا كل ما حد من مرضت نمتفع وطول ما حد من مرضت كيمة نمتفع كل ما كنت سلام مصرع نمتفع ورقع أخذ أطعنا كل وظلوي حزلو هواهو سلام عقيبكا ربحا حزب تقراي أبي مرققاز حزون قدا مناسي زل عالو مخانو تقال لاي تادسم قلي سم مناسي تدرس حاجة تقراي توعي سخونا نقر بوسي سخونا نقر بفتر زيني تقرنا كارش أرد ذات حناز حاجة مناسي يو بريتوريا ونمسيوه تحسلام ونمسيوه كنت أجل الناس منه تماي سلام حيني خوّن أول كنت أجل عصر المسأل كنت بلظر لنا كنت سلام خمدي لك كنت خلون نايسوانا نايسلام حيني خوّن كنت بكر الله كنت أجل كنت تطيق أن أخوان كنت قولت لنا بزرح سرح ذلك ماي ሐላፊ ጉዳይ መናሴ ትግራይ አይተሐይስ ዋጋድስ ቦገኖም ሰላም ንደቅ ሰባት ወሳኔ ይድሕረ መባል ጽባሕ ኩናት አብ ልዕሊ መናሴ ትግራይ ዝፈጥሮ አልታው ጽልዋን ምንካይ ተዋሊድካ ዝስረሐሉ ግዜ ሕዝ ምዃኑም አገንዚቦም ብዘይ ሰላም ልምዓት ዲሞክራሲ ፍትሕን ሰናይ ምህዳርን ዕብየት ቁጠባን ዘላቅነት ክህልዎ ኣይኽእልን መናሴ ብኣተሓሳስባን ብኣመለካክታን ክህነፅ ኣምድግባር ማዕከላት መናእሰይ ተሃኒፆም ናብ ምሉእ ክምለሱ ኣብ ምግባር ልዑል ርብርብ እናገበርና ንርከብ መናእሰይ ፕሪቶርያ ስምምዕ ከይተሸራረፈ ተግባራዊ ክግበር ኣብ ምግባር ናይ በዕሉ ድርሻ ክጫወት ተስፋ ንገብር ምክትል ፕሬዚደንት ዩኒቨርስቲ መቐለ ዶክተር እያሱ ያዘው ቦገኖም ምንተ ድሕንነት ህዝቡ ረዚን ዋጋ ዝኸፈለ መንእሰይ ትግራይ ሕዝውን ኣብ ዳግመ ህንፀት ትግራይ ብፅሒቱ ክፍፅም ይግባ ኢሎም ንስኹም ካብ ተተሊሙሉ ዝነበረ ፅንዓት ብምድሓን እዋናዊ ታሪካውን ሓላፍነቱን ተዋፅኡ ህልፉ መናእሰይና ኣብቲ ናይ ቀረባ መኸቲ ኩናት ዝረፍዎ ወነ ጅግንነት ብርሒ ተወፋይነትን መንፈስ ሳዕራይነትን ድማ ኣብ ዳግመ ህንፀት ትግራይ ልምዓትን ሰላምን እውን ብዝበለፀ ክትግበር ኣለዎ። ተሳተፍቲ ኮንፈረንስ ዝኾኑ መናእሰይ ቦገኖም ጸገማት መናእሰይ ትግራይ ክፍትሑን ሰላም ቀጻልን ምግባርን ተዋዲድካ ምስራሕ ወሳኒ ምዃኑ የገንዝቡ መንእሰይ እዚ ምቱ ዝተፈጠረና ናይ ሰላም ስምምዕነት ውዕሊ ፕሪቶርያ ያው ካብ ሜዳ ወፅኡ ኣብ ዓዱ ኣብ ሰላም ህንፀት ዓብይ ዝኾነ ኣስተዋፅኦ ዝሰርሕ ዘሎ ስለዚ ሕዚ ኣብ ሰላም ምርጋዕ ኣብ ዝፈራረሱ ህንፀታት ወይ ከዓ ትካላት ኣብ ምሕዋይ ስትራተጋልተ ምሕጋዝ ዝለዓለ ናይ ባዕሉ ዝኾነ ኣበርክቶ ዝግብር ዘሎ ሓይሊ እዩ ትኩረት ንመንእሰይ ክህብ ኣለዎ ማለት እዩ ንሕና መናእሰያት በቲ ዝበፅሐና በደላት ብዙሓት ናብ ስደት ናብ ብዙሕ ስነልቡናዊ መጉዳእቲ ስለ ዝበፅሕና እዚ ስደት ገዲፍና ከመይ ጌርና ሂወትና ንቕይረሉ መንገዲ ዝተዘጋጀወ ኮንፈረንስ እዩ እቲ መንእሰይ እንድሕር ብማሕበረ ኢኮኖሚያዊ ፕላትፎርሙ ወይ ከዓ መይዱ እንድሕር ኣማቂልናሉ ኢና ሓደ ማሕበረሰብ እውን ማሕበረ ኢኮኖሚያዊ መስተ እንትኑ እተቱ ዕቢና ንብልና ኣብቲ መንእሰይ ምስራሕ ብጣዕሚ ኢምፖርታንት እዩ